ሰላም ተኸታተልቲ ቻነልና ክሊኒክ ዕግበት ከመይ ኣለኹም ለማዓንቲ እውን ከምቲ ልሙድ ንዓኹም የምህርዩ ኢለ ዝሓሰብክዎ መደብ ሒዘልኩም መፅእ ኣለኹ ኣብ ናይ ልማዓንቲ መደበይ ክልተ ዓይነት መደብ ሒዘልኩም መፅእ ኣለኹ እቲ ቀዳማይ ኣብ ግዜ ፆታዊ ርክብኩም ብሉፅ ዕግበት ክትህብዎን ዝሕግዘኩም ናይ ፆታዊ ርክብ ናይ ፖዚሽን ዓይነታት ክሕብረልኩም እየ እቲ ካልኣይ ድማ ቅርፂ ሰውነተን ቁመተን ቅጥነተን ርጉደተን ብምርኣይ ጥራሕ ብቐሊሉ ኣያን ንፆታዊ ርክብ ዝበለፀ ከም ትዕግብ ክትፈልጡ ክሕግዘኩም እየ ናይ ኣያን ጓል ኣንስተይቲ ብልዕቲ ዝበለፀ ንፆታዊ ርክብ ዕግበት ይሂበኩም ዝበለፀ ፅብብ ዝበለ ብልዕቲ ኸ ኣየን እዩ ዝብል ነገር ክትፈልጡ ዝሕግዘኩም እዩ ናይ ነዋሕ ምስ ናይ ሓፃር ናይ ቀጣን ምስ ናይ ርጓድ ብልዕቲ እንዳወዳደርና ክንሪኢና እሞ እስካብ ናይ መደበይ ፍፃመ ምሳይ ፅንሑ ፈለማ ግና ነዚ መደብ ላይክ ብምግባር ጀምርዎ እዚ ቻነል ናብ ብዙሓት ሰባት ንኽበፅሕን ዝተፈላለዩ ናይ ፆታዊ ርክብ ናይ ጥዕና ናይ ሓዳርን ፍቕርን ትምህርትታት ክወስድሉ ከምኡ እውን ክትወስድሉ ስድራ ምዃንኩም ከይትርስዑ ሰናይ ፀንሒት በዞም ቀፂለ ዝሕብረልኩም ሰለስተ ናይ ፆታዊ ርክብ ናይ ፖዚሽን ዓይነታት ተጠቒምኩም ርክብ እንተፈፂምኩም ብቐሊሉ ክትዕግብዎን ትኽእሉ ኢኹም እቲ ቀዳማይ ናይ ፖዚሽን ዓይነት ኣብ ሶፋ ዝፍፀም ናይ ርክብ ዓይነት እዩ ኣብዝሓ ግዜ ፆታዊ ርክብኩም ኣብ ዓራት ጥራሕ ትፍፅሙ ኢኹም ግና እዚ እቲ ርክብኩም ተደጋጋሚ መሰልቸዊ ክገብሮ ድሕሪ ግዜ ድማ ክትዕግብዎን ኣይትኽእሉን ስለዝኾነ እቲ ወዲ ኣብ ሶፋ ኮይኑ ኣእጋሩ ይዝርግሕ እሞ ንሳ ድማ ኣብ ላዕሊ ኮይና ዝፍፀም ናይ ርክብ ዓይነት እዩ ከምዚ ብምግባር ሓደ ብዘይድኻ ክትዕግብዎን ትኽእሉ ኢኹም እቲ ካልኣይ ድማ ተመሳሳሊ ቦታ ማለት እውን ኣብ ዓራት ጥራሕ ርክብ ብዘይምፍፃም ፆታዊ ርክብ ከየፅለአን ብምግባር ብቐሊሉ ክትዕግብዎን ዝሕግዘኩም ሜላ እዩ ካብዚ ብተወሳኺ ድማ ንሳ ብላዕሊ ስለ ዘላ ኣእዳውኩም ተጠቒምኩም ኣጥዋተን ብምሕስሳይ ተወሳኺ ዕግበት ክትህብዎን ዝሕግዘኩም ናይ ፖዚሽን ዓይነት እዩ እሞ ተጠቐምሉ ኣብ መበል ካልኣይ ንሪኦ ብቐሊሉ ክትዕግብዎን ዝሕግዘኩም ናይ ፖዚሽን ዓይነት ድማ እታ ጓል ኣንስተይቲ ብከብዳ ደቂሳ ኣብ ከብዳ ትርኣስ ብምግባር ዝፍፀም ናይ ፖዚሽን ዓይነት እዩ ኣብዚ ግዜ መትለኹም ናብ ውሽጢ ኣዕሙቕ ኣቢሉ ክኣቱ ዝሕግዘኩም ናይ ፖዚሽን ዓይነት ስለዝኾነ ዋላ ንእሽተይ መትሎ ይሃለኹም ሴንሲቲቭ ንዝኾነ ውሽጣዊ ክፋል ብልዕተን ንጂስፓት ክትነኽእዎ ዝሕግዘኩም እዩ ጂስፓት እንተተነኺኡ ድማ ብቐሊሉ ናብ ጫፍ ዕግበት ይበፅሓየን ስለዝኾነ ነዚ ፖዚሽን እውን ተጠቒምኩም ብቐሊሉ ነፍቃሪትኩም ንበዓልቲ ቤትኩም ዕግቡ ትኽእሉ ኢኹም እቲ ሳልሳይ ናይ ፖዚሽን ዓይነት ድማ እታ ጓል ኣንስተይቲ ብሕቑኣ ደቂሳ ንእገራ ናብ ማእገርኩም ኣድይባ ዝፍፀም ናይ ፆታዊ ርክብ ዓይነት እዩ እዚ ፖዚሽን ዓይነት ብዙሓት ደቂ ኣንስትዮ ዝፈትውኦ ናይ ርክብ ዓይነት እዩ ኣእጋረን ናብ ማእገርኩም ኣብ ዘድይባሉ ግዜ ናይ ብልዕተን ጭዋዳታት ስለ ዝእከብ ብልዕተን ፅብብ ዝበለ ክኸውን ይሕግዘን በዚ ድማ ዝበለፀ ዕግበት ትረኽቡ እቲ ካልእ ድማ በዚ ፖዚሽን እውን ብቐሊሉ ሴንሲቲቭ ዝኾነ ናብ ዕግበት ክበፅሓ ዝሕግዘን ውሽጣዊ ክፋል ብልዕተን ንጂስፓት ብቐሊሉ ክትነኽእዎ ስለ ዝሕግዘኩም ጂስፓት እንተተነኺኡ ድማ ንዕግበት ዝወስደለን ግዜ ሓፂር እዩ ብሓፂር መትሎ እውን ናብ ጫፍ ዕግበት ክተብፅሕዎን ትኽእሉ ኢኹም ስለዝኾነ ነዚ ሳልሳይ ናይ ፖዚሽን ዓይነት እውን ዝበለፀ ክትዕግብዎን ዝሕግዘኩም ናይ ፖዚሽን ዓይነት ስለዝኾነ ተጠቐምሉ ብተወሳኺ ድማ ነፃብዕትኹም ንእዳውኩም ተጠቒምኩም ንብልዕተን ኣጥዋተን ብምሕስሳይ ተወሳኺ ዕግበት ክትህብዎን ዝሕግዘኩም ናይ ፖዚሽን ዓይነት ስለዝኾነ ተጠቐምሉ ነዞም ሰለስተ ናይ ፖዚሽን ዓይነታት ምስ ረኣና ናብቲ ካልኣይ መደብ ናኽንኣቱ ፈለማ ጎልኦን ስፍሕ ዝበላ ደቂ ኣንስትዮ ክንርኢ ጎልኦን ወይ ድማ ፔልቪስ ንብሎ ክፋል ሰውነተን ስፍሕ ዝበለ ደቂ ኣንስትዮ ብልዕተን እውን ስፍሕ ከም ዝበለ ሳይንስ ይሕብር ምክንያቱ ድማ ናይ ጎልኦን ናይ ጎኒ ኣዕፅምቲ እንዳሰፍሐ ብዝኸደ ቁፅሪ ኣብ ብልዕተን ከባቢ ዘሎ ኣዕፅምቲ እውን ብኡ ልክዕ ናይ ምስፋሕ ዕድሉ እንዳወሰኸ እዩ ዝኸይድ ኣብ ብልዕተን ከባቢ ዘለው ስጋታት እውን ስለ ዝረሓሓቁ ብልዕተን እውን ብኡ ልክዕ ይሰፍሕ እዚ ዝብል ዘለኹ ግና ጎልኦን ስፍሕ ኢሉ ቀጠንቲ ደቂ ኣንስትዮ ዝኾና ጥራሕ እዩ ግና ጎልኦን ስፍሕ ኢሉ ማዕኮረን እውን ገዚፍ ዝኾና ደቂ ኣንስትዮ ኣብ ብልዕተን ከባቢ እኹል ስጋ ስለ ዘለወን ብልዕተን ናይ ምስፋሕ ዕድለን ፀቢብ እዩ ስለዝኾነ ብልዕተን ፅብብ ዝበለ እዩ ብኸመይ እንተኢልኩም ናይ ጎልኦን ኣዕፅምቲ ዝተቐራረበ ስለዝኾነ ኣብ ብልዕተን ከባቢ ስጋ ይበዝሕ በዚ ድማ ፅብብ ክብል ይሕግዘን እቲ ካልእ ብርሑቕ ብምርኣይ ብልዕተን ፀቢብ ድዩ ገዚፍ ክትፈልጡ ትኽእልሉ ሜላ ድማ ብቅርፂ ሰውነተን እዩ ቀጣን ጓልን ረጓድ ጓልን ብልዕተን ይፈላለዩ ረጎድቲ ደቂ ኣንስትዮ ብልዕተን ፅብብ ዝበለ እዩ ምክንያቱ ድማ ኣብ ብልዕተን በዝሒ ሰፍሒ ስለ ዘሎ ኣዕፅምተንን ናይ ብልዕተን ስጋ ዝተቐራረበ ስለዝኾነ ብልዕተን ፅብብ ዝበለ እዩ ቀጠልቲ ደቂ ኣንስትዮ ድማ ኣብ ማዕኮረን ኣብ ማሕኮልተን ስጋ ዘይብለን እንተኮይነን ብልዕተን ስፍሕ ዝበለ እዩ ዝኸውን ምክንያቱ ድማ ኣብ ብልዕተን ከባቢ ንብልዕተን ኣኪቡ ዝሕዝ ስጋ ብዘይምህላው እዩ ስለዝኾነ እቲ ቀዳማይ ብጎልአን ምስፋሕን ምፅባብን ብልዕተን ሰፊሕ ድዩ ፀቢብ ክትፈልጡ ከም ትኽእሉ ርኢና ኣለና እቲ ካልኣይ ድማ ብቅርፂ ሰውነተን ናይ ቀጣን ናይ ረጓድ እንዳበልኩም በዚ
በዚ መንገዲ ክትፈልጡ ከም ትኽእሉ ርኢና ኣለና። እቲ ሳልሳይ ኣገዳሲ መፍለይ ሜላ ድማ ቁመተን እዩ። ነዋሕትን ሓፀርትን ደቂ ኣንስትዮ ናይ ብልዕተን ስፍሓት ይፈላለዩ። ነዋሕቲ ደቂ ኣንስትዮ ካብ ጫፍ ብልዕተን እስካብ ማህፀነን ዘሎ ናይ ኣዕፅምተን ቁመት ነዊሕ እዩ። ስለዚ ብልዕተን ዕሙቕ ዝበለ ክኸውን ይገብሮ። በዚ ድማ መስሎኹም ነዊሕ እንተዘይኮይኑ ዝረኽቦ ዕግበት ብጣዕሚ ንእሽተይ ዝኸውን። ብተፃራሪኡ ድማ ሓፀርቲ ደቂ ኣንስትዮ ካብ ጫፍ ብልዕተን እስካብ ማህፀነን ዘሎ ርሕቐት ዝሓፀረ ስለ ዝኾነ ኣብ ግዜ ፆታዊ ርክብ ቀልጢፈን ይዓግባ እየን። ንደቂ ተባዕትዮ እውን ቀልጢፈን ይዕግባ እየን። ሓፀርቲ ድማ ብሓፂር መትሎ እውን ዕግበት ናይ ምርካብ ዕድለን ሰፊሕ እዩ። ስለዝኾነ እቲ ሳልሳይ ትፈልጡሉ ሜላ ምስ ናይ ደቂ ኣንስትዮ ቁመት ምንዋሕን ምሕፃርን ብምርኣይ ክትፈልጡ ትኽእሉ ኢኹም። ነዚ ኢለ ናይ ለማዓንቲ መደበይ ቅድሚ ምዝዛመይ እዞም ክልተ መደባተይ ከዘኻኽረኩም። እቲ ቀዳማይ ዝረኣናዩ መደብ ነፍቃሪትኩም ወይ ድማ ንበዓልቲ ቤትኩም ብቐሊሉ ክትዕግብዎን ዝሕግዘኩም ሰለስተ ዓይነት ናይ ፖዚሽን ዓይነታት ርኢና ነርና። እቲ ቀዳማይ ናይ ፖዚሽን ዓይነት ደቂ ተባዕትዮ ኣብ ሶፋ ደቂስኩም ንሰን ብላዕሊ ኮይነን ዝፍፀም ናይ ፖዚሽን ዓይነት እዩ ነይሩ። እዚ ፖዚሽን ብቐሊሉ ክትዕግብዎን ከም ዝሕግዘኩም ርኢና ነርና። እቲ ካልኣይ ዝረኣናዮ ናይ ፖዚሽን ዓይነት ድማ እታ ጓል ኣንስተይቲ ብከብዳ ደቂሳ ኣብ ከብዳ መተርኣስ ጌርኩም ትፍፅምዎ ናይ ፖዚሽን ዓይነት እዩ። እቲ ሳልሳይ ናይ ፖዚሽን ዓይነት ዝረኣናዮ ድማ እታ ጓል ኣንስተይቲ ብሕቑኣ ደቂሳ ኣእጋራ ናብ ማእገርኩም ብምስቃል ዝፍፀም ናይ ፖዚሽን ዓይነት እዩ። ነዞም ሰለስተ ናይ ፖዚሽን ዓይነት ተጠቒምኩም ብቐሊሉ ክትዕግብዎን ከም ዝሕግዘኩም ርኢና ነርና። ግድን ፆታዊ ርክብኩም ኩልሻ ኣብ ዓራት ክኸውን ከም ዘይብሉ እውን ርኢና ነርና። ግድን ኣብ ዓራት ጥራሕ ክፍፀም ይብሉን። እቲ ፆታዊ ርክብኩም ክስልችወን ከፅለአን ስለ ዝገብር እዩ። ፆታዊ ርክብ እንተፅልይዎን ድማ ድሕሪ ግዜ ምንም ዓይነት ናይ ፆታዊ ርክብ ድሌት ኣይክህልወንን። ስለዝኾነ ዝተፈላለየ ዓይነት ናይ ፖዚሽን ዓይነት ክትጥቀሙ ክሕብረልኩም ይደሊ። ኣብ መበል ካልኣይ ዝረኣናዮ ድማ ከመይ ዓይነት ደቂ ኣንስትዮ ስፍሕ ዝበለ ብልዕቲ ከም ዘለወን ብልዕተን ሰፊሕ ድዩ ፀቢብ ከመይ ጌርና ከም ንፈልጥ ርኢና ነርና። በዚ ድማ ጎልኦን ስፍሕ ዝበለ ደቂ ኣንስትዮ ብልዕተን ስፍሕ ዝበለ ከም ዝኸውን ርኢና ነርና። ግና ጎልኦን ስፍሕ ኢሉ መዓኮረን ገዚፍ እንተኮይኑ ብልዕተን እውን ፅብብ ዝበለ ከም ዝኾነ ርኢና ነርና። ጎልኦን ስፍሕ ኢሉ ቀጠንቲ ደቂ ኣንስትዮ እንተኮይነን ድማ ብልዕተን ክሰፍሕ ከም ዝኽእል እውን ርኢና ነርና። እቲ ካሊእ ዝረኣናዮ ድማ ነዋሕቲ ደቂ ኣንስትዮ ሓፀርቲ ደቂ ኣንስትዮ ዘለወን ናይ ብልዕት ኣፈላላይ እዩ። ነዋሕቲ ደቂ ኣንስትዮ ካብ ጫፍ ብልዕተን እስካብ ማህፀነን ዘለዎ ርሕቐት ብጣዕሚ ሰፊሕ ስለ ዝኾነ ገዚፍ መትሎ ከድልየን ይኽእል እዩ። ሓፀርቲ ደቂ ኣንስትዮ ድማ ካብ ጫፍ ብልዕተን እስካብ ማህፀነን ዘሎ ናይ ኣዕፅምተን ርሕቐት ንእስ ዝበለ ስለ ዝኾነ ብሓፂር መትሎ እውን ከም ተዕግብዎን ርኢና ነርና። ነዚ ኢለ ናይ ልማዓንቲ መደበይ በዚ ክዛዝም ካብ ናይ ልማዓንቲ መደበይ ዝኾነ ሓድሽ ነገር ከም ዝሓስኩም ተስፋ ይገብር። መደብና ናብ ብዙሓት ሰባት በፂሑ ብዙሓት ትምህርቲ ክወስድሉ ንመደብና ላይክ ሼር ሰብስክራይብ ምግባርኩም ከይርሳዕ። ንመደብና ላይክ ሼር ሰብስክራይብ ብምግባር ዝተፈላለዩ ናይ ፆታዊ ርክብ ናይ ጥዕና ከምኡውን ናይ ሓዳርን ናይ ፍቅርን ሂወት ኢንፎርሜሽን ክትረኽቡ ብክብሪ ንሓትት። ብካሊእ መሃራይ መደብ እስካብ ንራኸብ ሰላምን ጥዕናን ንኩላትና ይቀኒየለይ።